نسوم سنتهم كفيلهم نعناكم زي زبالة متشو صبوا تنازع سلام زلوا هواهو نزهاونا بمعرف زغفلنا يوم سمعتات المذكار كلنا حبزلنا يحفنول قلوا لنا نقوينا النورد حسبنا ناكم سمعتات نذكر عرفتي قبل ما نقص السوات ما بالعبانة زي لو ما أنتي الأمان تاينتن زرزر كغربلنا أيت تود مراتو أكابي بورد وحس ريلستيت نام مدرخ بخبر سنين كم حضراتكم زاوية المسجد دحب نصاحو لو ما أنتي بزعبا وحسنا خنفالتكم بزعبا وحس تفضوا ونقر يلي خون جن انديتين دمو كنفلتو حبرا وعقمنا نحبرا وربحا زبل كدش منا زجنني فلينا تعلنا كم خون ندحر كون دما بدل خنرا لدا ناي وحس أغلغلوتات بدل بخنفلطو يجبا وحس بدق خوين كاخرا خلو منالبات ون تارات كال كمسل خيل خون تارات كال إنسنس زخون استلمده من قد تختيلكا زتلمده سراح بمسرح زخون أكلات سخدوا من قد زدقم تكال خون خيليو كم عينة تكالات سلزخون نفلت بزح زي مالتي نجرجن وحسكم أيكونن أنت بجسون بفلينة تستبجسه أب تكالات قطع شالو زبا ساعات أب تكالات قطع شالو استلمده ساعات زي كونس أفزم كسل بيزنس زي يحسبوا له ساعات استتعيشه من قد تاتو بحرفاف من قد زتملو نجرجن أب كلهم زي لمس من قد تات نت من قد زمتن أكايداتنا ندفع زخيد زلو بزحات دما تربحتي خجبر زخيل باكيج زحقو فتكالي على ما وحز قفل ما اتتكال كم تكال انت نتايشو صقم فتح زركب ترفي نمسب سابي مجمرتا وحس كنتايش كنحسب كلنا انتاي عبي صقم اللو اب تግራي مستغارو خوينا خنفتحو نخيل عند نتوم افت صقم مفتاح زنقساقسو اكلات دما فتحو ترفي خمس زخيل سراح عدل كفتر زخيل عدنا ناب لمعات كتو زخيل اينا يصقم كنفتح نخيل كاب زبل صنعتنا جميرنا سلازي صقم منبر مسرح نغزا تግራي تغارو تزعبي صقم كوينو دما رخيونايو زين مفتاح دما اتينا سلازي وحس كم وحس علامو صقم منبر مسرح نغزا بمفتاح نا ابالات دما فتحاو ترفي مفتار فتحاو ترفي مسبساب ني مداركتا اكلات فتحاوي تربحنا زلوو ناي سراح عدل مفتار علامات حزنا اينا تبقسنا مالتي سلازي اذا علامه زي كشاب حز تشكيمنا يمصينا صبق علامه سلازخونه صقم فتحها زركب بركت سلازخونه صقم فتحها زركب ترفي سلازخونه صقم فتحها زركب ترفي نمنتاي تدليو مخنياتو مفتخونتات نيرنا افتخونتات تግራዋይነት زياده دميقو نيرو ناي وغناتنا صقم نناي حدحدنا صقم لك خمنا يقلنا صقم سينس زغبر مننت سينس زغبر سمعي تفطيرو نيرو افتي زحلفنايو خونتات اندهالنا سلازي ناي غرويتي ناي وغني ناي حاوي صقم ايو صقم زي بمفتاح ترفي زنسب سبلو سرح عدل انفطرو عدل كنفطرنينا تبايلو تبقيسو وحس اذا صقم زي نمفتح معزيا جميره كندي غزي خغيرا ابي كبصيحه كلتشحن 14 كما حسب بتقدم زولكم حسب صقم منبر المسرح غزا مفتاح زي كونس زخونه صقم تግራዋይ فتحها زركب ناي سرح عدل زركب ترفي نمفتار زبل اجنده حزنا منقسقاس جميرنا اب تግራይ ካብ ዘሎ عبيت صقمات اينا ينفتح تاي صقمات لو نالنا بدساس جميرنا 2015 كوينو
ኣብቲ ሰዓት እንማየጥ ምስ ዝነበርና ሰባት ኣብ ትግራይ እቲ ዝዓበየ ፀገም መንበርን መስርሕን ገዛ እዩ ናብ ዝብል ስምዒት መፂና ናብ ዝብል ድምዳሜ መፂና ከምዚ ክንብል ከለና ዝተፈላለየ ፋክተር ነይሩ ኣብቲ ሰዓት ንሱ ተጋሩ ካብ ዝተፈላለዩ ኩርናዓት ዓለም ተደፊና ብሕታዊት መማረፂትና ትግራይ ጥራሕ ጌርና ዝረኣናሉ ወቅቲ ነይሩ ካብ ኢትዮጵያ ከምኡውን ኦልሞስት ካብ ዓለም ትግራዋይ ኣብ ዝበፅሐ በፂሑ መወዳእታይ ክገብረለይ ኢሉ ዝምነዮ ኣብ ትግራይ መወዳእቱ ክገብር ኣብ ትግራይ ኢንቨስት ክገብር ኣብ ትግራይ መንበሪ ገዛ ክውንን ኣብ ትግራይ መስርሒ ቦታ ክውንን ናይ መብዛሕትኡ ትግራዋይ ድሌት ነይሩ እቲ ኩነታት ድማ ፈፂሙ ነዚ ዝፈቅድ ኣይነበረን ከምቲ ዝፍለጥ ኩሉ ግዜ ናይ መንበርን መስርሕን ገዛ ፀገም ኣብ ትግራይ ከምኡውን ዋላ ብኢትዮጵያ ኩሉ ግዜ ሕፅረት ኣሎ ጠለብ ልዕሊ ቀረብ ኩሉ ግዜ ምስ በለፀ እዩ ንዓና ድማ ቶም ዝነበሩ ጠለባት ንምምላእ ዝግበር ዝነበረ ምንቅስቃሳት ሙሉእ ንሙሉእ ጠጠው ኢሉ ስለ ዝነበሩና ናይ ተናፀል ዓቕምታት እውን ኣብቲ ኩነታት ኮይና ብዝተፈላለየ መንገዲ ስለ ዝኸሰርናዮም ጀሚርናዮም ዝነበርና ቢዝነሳት እውን ሉዝ ስለ ዝገበርና ብዙሕ ዝበሃል ቁፅሪ ገዛ ናይ ምውናን ዓቕሙ ናብ ዜሮ እናወረደ ተስፋ እናቆረፀ ዝመፀሉ ሰዓት ነይሩ ካብን ናብን ፍልሰት ነይሩ ካብ ገጠር ናብ ከተማ ካብ ዝተፈላለዩ ክፍልታት ትግራይ እውን ከምኡ ናብ ማእኸል ትግራይ ኣከባቢ ናይ ምምፃእ ንዝተፈላለየ ግዳጃት ካብ መረበትካ ምስ ተፈናቐልካ ናብቲ ቀዲምካ ዝነበርካሉ መረበት ዘይምምላስ ብሓፂሩ እዚኦም ኩሎም ተደማሚሮም ኣብ ትግራይ ድሕሪ ገዛ ሰሪሐ ክነብር ይኽእል እየ ዝብሉ ዝነበሩ ተስፋታት እናወሓዱ ደጊም ዕጣ ፋንታና ከርተት እዩ ዝብል ኣተሓሳስባ ዝያዳ ዝተባረኸተሉ ግዜ ነይሩ ንሕና ድማ መሪፅናዮ እዚ ዓብዪ ፀገም እዚ ብምፍታሕ ዓብዪ ትርፊ ምስብሳብ ንኽእል ኢና ፍትሓዊ ዝኾነ ትርፊ ኣብዚ ዓብዪ ፀገም እዚ ንምፍታሕ ብምርብራብ ብዙሓት ፓርትነራት ምሳና ኮይኖም ንክሰርሑ ንብዙሓት ናይ ስራሕ ዕድል ክንፈጥር ንኽእል ኢና ኢልና እዚ ፕሮጀክት እዚ መሪፅናዮ 2015 ዓመተ ምህረት ብይፋ ኣብዚ ጉዳይ እዚ ክነጥፉ ድሌት ምስ ዘለዎም ኣካላት ይህን ሚህን ተባሂልና ሕጋዊ ዝኾነ ትካል ኣጣይሽና ባንኪ ኣብ ዘይነበረሉ ሰዓት ናይ ቤት ዕዮታት ኣገልግሎት ኣብ ዘይነበረሉ ሰዓት ገጣሚ ኮይኑ 2015 ብንፅፅር ዝሐሸ ኩነታት ድማ እናተፈጠረ መፅኡ ከምቲ ንፈልጦ ኣብቲ ማእኸል ኣከባቢ ንሕና እውን ኣብዚ ዓላማ እዚ ናይ ምስራሕ ድሌትናን ጉዕዞናን እናጠናኽርና መፂና እግዚኣብሔር ዝተመስገነ ይኸውን እዚ ሕልሚ እዚ በቲ ሽዑ ዝጀመርናዮ ናህሪ በቲ ሽዑ ዝጀመርናዮ ወኔ ክሳብ ሕዚ ዘጊድ ንዝሓለፉ 3 ዓመታት ተሸኪምናዮ ዝሒሉና ቆሪርና መይቁና ከይብልና ኣብ ትግራይ ፀገም ፈቲሕካ ዝርከብ ትርፊ ክንፈጥር ኢና እዚ ዝፍጠር ድማ ነገራት ምቹ ኣብ ዝኾኑሉ ሰዓት ዘይኮነስ ከም ነገራት እናተለዋወጥና ነቶም ነገራት ከዝልለና ዝኽእል ዓቕምታት ብምፍጣር እዩ እንዳ እዚ ዓቕሚ እዚ እዚ ወነ እዚ ሒዝናዮ ክሳብ ሎሚ በፂሕና መንገድታትና ካብ ዝጀመርናሉ ግዜ ጀሚሩ ክሳብ ሕዚ ሓርፋፋት እዮም ነይሮም ብዙሕ ውፃእ ውረድ ዝመልኦም እዮም እንትንጅምር ሓቂ ዘረባ ሰባት ስለ ዝኾንና ተስፈኛታት ስለ ዝኾንና ሕዘብ ሕማቅ ግዜ ንጅምሮ ኣለና ግን ምጉሕ ይቐርን ኢልና ንኣምን ነርና ኦፍኮርስ ሕዚ እውን ከምኡ ኢና ንኣምን ናይ ፈተና ግዜ ንዘለኣለመ ይመፅን ፈተና ንኩሉ ግዜ ይመፅን ዝኾነ ፈተና ካብ ዝኾነ ፈተና ዝነውሕ ዕድመ ክህልዎ ክእል እዩ እቲ ክራይሲስ ዓመታት ተቆፂሩ ክኸውን ይኽእል እዩ ትግራይ ይርብርበና ኣሎ ኢኮኖሚና ይደቅቕ ኣሎ ተስፋ ንቆርፅ ኣለና ኢፍትሓውነት ይነግስ ኣሎ ብዙሓት ሕማቃት ኣብቲ ልዕሊ ዋና ፀገምና ተደራሪቦም ይገሃዱ ኣለዎ ትግራይ ይኹን እምበር ሕዚ እውን እንተኾነ ምስ ከይዲ ዕላማታትን ውሓስ ምፍላጥ ጎኒ ንጎኒ እዚ ሓሳብ እዚ ንዓኻትኩም ሸር ክንገብር እንደሊ ዝኾነ ይኹን ፈተና ክሓልፍ እዩ ዝኾነ ይኹን ፈተና ክሓልፍ እዩ እንተሓልፍ ግን ሃሪስና ዘይኮንና ክንሕልፎስ ንዑ ዝምጥን ጡንቻ እናውፃና ክንፀንሕ እንድ እቲ ናይ ፈተና ግዜ ሓሊፉ ናይ ሰላም ግዜ እንትመፅእ ድማ ኣብቲ ሰላም ግዜ ብናህሪ ርሑቕ ክወስደና ዝኽእል ዓቕሚ ክንፈጥር ስለ ዝግበአና ግዜ ክሻብ ዘወግሕ ኢልና ኮፍ ካብ ክንዲ ምባል ኣብቲ ሕማቕ ግዜ ኮይና ክንሰርሕን ላዕልን ታሕትን ኢልና ክንላሓፅን ብሂግና እዩ
ስኻትኩምን እግረ መንገዲ ክጽውዕ ዝደሊ ኣብዚ ዘሎ ኩሉ በዚ መንገዲ እዚ ክኸይድ ክጽውዕ ይደሊ ሃሪስና ዝሓልፍ ፈተና የለን ብንዑ ዝምጥን ንቕሓት እናተዓፃፀፍና ክንከይድ ክንክእል እኒአና ኣብ ዝሓለፉ 3 ዓመታት ዓመት ምትላም ን6 ወርሒ ምትላም ዘይከኣለሉ ግዜ እዩ ነይሩ ምክንያቱም ትትልም ትዳሎ ብዙሕ ነገራት ሪስትራክቸር ትገብር ኩነታት ይቕያር ስለዚ ድጋሜ ናብ ፕላኒንግ ትምለስ ከም ሓድሽ ትጅምር ነቲ ዝተዳለኻዮ ኢንቫይሮንመንት ዘይሰርሕ ኮይኑ ትረኽቦ 3 ዓመት ሙሉ በዚ መንገዲ እዚ መፅና ስሩዕ ናብ ስራሕ ካብ ንጅምር ጀሚሩ በዚ ፈተናታት እዚ ምምፃእ ንዋሕስ ዝበለፀና ሓየላ ክዓምፁ ዝበለፀና ጠንከራ መፁ ምክንያቱም ዝተሸከምናዮ ዓላማ ዓብይ እዩ ዘለናዮ ኢንቫይሮንመንት ፈታና እዩ ካብ ስነ ልቦናዊ ድልውነትና ጀሚሩ ኩነታት ንስራሕ ምቹው ይኮነን ካብ ዝብል ተሓሳስባ ጀሚሩ ኩሎም ነዚ ስራሕ እዚ ዘድልዩ ነገራት ዝተሰኣነሉ ወቅትታት ኢና እናሓልፍና መፅና ኣብዚ ምሳኹም ተራኺብና ኤግዛክት ለብዚ ሰዓት እዚ ምሳኻትኩም ኣብ ንራኸበሉ ሰዓት ዝተፈላለዩ ዓይነትን ትሕዝቶን መጠንን ኣብ ዝተፈላለዩ ከባብን ዝህነፁ መንበርን መስርሕን ገዛ ናሃንፅ ኣለና despite of all the challenges ኣብ ኩሎም ቶም ፀገማት ኮይና ቶም ፀገማት ወዮ ክትደግሞም ከለኻ ብንቕሓት ንኽትርድኦምን ንዑ ዝምጥን ቀልቢ ንኽትቦምን ስለ ዝጠቅም እምበር ኩሉ ኣብቲ ውሽጢ ክራይሲስ ይነብር ስለ ዘሎ ናይ ትግራይ ፀገም ንትግራዋይ ክትነግሮ ናንሴንስ ግን ድማ ክንፈልጦ ክንልክዖ ትርጉም ክንወ ስለ ዝግባእ እየ ዝደጋግሞ ዘለኹ ኣዝዩ ኣፀጋሚ ብግልን ንፍተኖ ዘለና ነገራት ንፈልጦ ኢና ከም ትካል እንትኸውን ድማ ኣዝዩ ይከብድ ኣብዚ ሰዓት እዚ ምስራሕ ኣብዚ ሰዓት እዚ ምቕፃል እንታይ ማለት እዩ ንዓና የኹርዐና ዓወት ቅድም ውድድር ምስ ባዕልኻ እዩ ምስ ዝኾነ ኣካላት ይኮነን እናበለ ሰምዖ ነይረ ሓደ ግዜ ግን ትንባዕልኻ ፅቡቕ ኣለኹ ትብሎ ብትክክል ፅቡቕ ድየ ዘለኹ ኢልካ ከባቢኻ እውን ትርኢኻ ሰባት ብግሊ ደረጃ እንታይ ይሰርሑ ኣለዉ ትካላት ብምንታይ ደረጃ ይንቀሳቐሱ ኣለዉ ምሳና ዝጀመሩ ትካላት ኣለዉ ዶ ወይስ ደው ኢሎም ይጓዓዙ ኣለዉ ድዮም ወይስ ፌዝ ኣውት ገይሮም ኢልካ እውን ትርኢኻ ኤንድ ብዝሕዝን ኩነታት ብግለሰብ ደረጃ ዝተጀመሩ ፕሮጀክታት ከምቲ ንሪኦ መብዛሕትኦም ፓውዝ ኮይኖም ጠጠው ኢሎም ብትካላት ደረጃ ዝተጀመሩ ፕሮጀክታት እውን መብዛሕትኦም ጠጠው ዝበልሉ ሰዓት እዩ ዘሎ ኣብዚ ሰዓት እዚ ንሰርሕ ኣለና ክንብል ከለና ብትክክል ኣብዚ ሰዓት እዚ ዘዳበርናዮ ጡንቻ ይሕግዘና ኣሎ ከም ውሕስ ኢልና ንኣምን ኣብዚ መዳይ እዚ ዘይተሓለለ ፃዕሪ ትገብሩ ዘለኹም ውሕስ ቤተሰብ ንዓኻትኩም ሞራል ባዕልኹም ክትው ኢላብወኩም ኣብ ውሕስ ሰፊሕ ስራሕ ስእነት ንቐርፍ ኣለና ብቐጥታ ሰራሕተኛታት ተቆፂሮም ኣብ ውሕስ ይሰርሑ ኣለዉ ብተዘዋዋሪ ምሳና ናይ ዝሰርሑ ፓርትነርስ ሰራሕተኛታት ኮይኖም ዝሰርሑ ኣለዉ ዘይቆምቲ በብግዚኡ ዝመፁ ግዜያዊ ሰራሕተኛታት ኣለውና ብድምሩ ንብዙሓት ናይ ስራሕ ዕድል ፈጢርና ኢና ናትና ኢንቨስትመንት ናይ ሪል ስቴት ኢንቨስትመንት እዩ ብዙሕ ዓይነት ሞያ ዝጠልብ ብዙሕ ዓይነት ናውቲ ዝጠልብ ናይ ሪል ስቴት ምንቅስቃስ እንትህሊ ናይ ኮንስትራክሽን ማቴሪያል ዘምርታ ፋብሪካታት ተይቀረ ይንቀሳቀሳ መንግስቲ ባዕሉ ኣታው ይረክብ ካብን ናብን ትራንዛክሽን እንትህሊ ካብ ሰራሕተኛ ተቆራጭ ጀሚሩ ክሳብ ንብረት እንትትገዝእ ዘሎ ናይ መንግስቲ ክፍሊታት መንግስቲ ኣታው ይረክብ ነጋዶ ይንቀሳቀሱ ሰሙያ ይሰርሑ ሰፊሕ ዝበሃል ሞቢላይዜሽን ንፈጥር ኣለና ሓቢርካ ምስራሕ ንለማመድ ኣለና ከም ዋሕስ ብጣዕሚ ንምክሕሉ ዘለና ካፒታል ዘለና ዓቕሚ ይነበረን ሕዚ ብውን ተኾነ ንምካሕ ንኽእል ኢና ፀገም የለን ሳላ ናይ ዋሕስ ቤተሰብ ዝተፈጠረ ዓቕሚ ንእሱ ኣይኮነን እንትንጅምር ግን ዓቕምና ዘይኮነስ ሓሳብና ሜላና ኢና ተኣማሚና ጀሚርና ነርና ሓቢርና ተሰሪሕና
እቲ ሪሶርስ ኩሉ ኣብ ትግራይ ኣሎ ትገንዘብ ኣሎ ትሞያ ኣሎ ትልምድ ኣሎ ትመሬት ኣሎ ትኻልኦት ንብረት ኣሎ ሶ ኩሉ ብፍትሓውነት ዝጥቀመሉ ዕድል እንድሕር መቻችና ብፍትሓውነት እንድሕር መሪሕና ብዙሓት ኣካላትና ናኽመፁ ይኽእሉ እዮም ዝብል እምነት ነይሩና እሱ ድማ ኤክሰርሳይዝ እናገበርና ይመፂና ምስ ብዙሓት ኣካላት ብሓባር ንሰርሕ ኣለና ኣብ ገሊኡ እናኸፈልና ኣብ ገሊኡ ብዓይነት እናለወጥና ኣብ ገሊኡ እውን ናይ ግዜ ከፋፍላ እናቐመጥና ናይ ካል መንፈስ ንቀርፍ ኣለና እንትንብገስ ጀሚሮም ብዙሓት ኣካላት በዛ ዓቕሚ እዚ ከመይ ጌርኩም ኢኹም እሞ ሪል ስቴት እሞ ገና መናእሰይ መብዛሕትኩም እሞ ድማ ኢኮኖሚ ዘይብልኩም እሞ ድማ ልምዲ ዘይብልኩም ዝብሉ ርእቶታት ይወሃቡና ነይሮም እቲ ብጣዕሚ ክፉእ ዝገብሮ ድማ ኖ ሕዚ እኮ ሓሳብ እዩ ዝሽየጥ ዘሎ እቲ ዝዓበየ ነገር እኮ ሓሳብ እዩ ችግር እኮ ብሓሳብ ኢኻ ተሽንፎ ብመፍትሒ እኮ እዩ ብክሪኤቲቪቲ እኮ ኢልና ጀሚርና እዩ ምውጉሖ ይቐርዮም ከም ትቅድም ዝበልኩ ዓመት 2 ዓመት ኣዋርሒ ደጊም ይወግሕለ እዩ እናበልና እውን ንትስፎ ነርና ትፀገም ቀፂሉ ንሕና እውን እቲ ፀገም እናሓየለ ብዝኸደ ቁፅሪ እናሓየልና እናሰራሕና መፂና እናሓየልና ዛ ወርሒ እዚኣ ክንድዙይ ጠንኪርና ተሰሪሕና ዝቕፅል ወርሒ ቅልል ዝበለ ኩነታት ክፍጠር እዩ ክንዕርፍ ኢና ንብል ዝሓየለ ወርሒ ኮይኑ ይመፅእ እሞ ሕዚ እውን ፃዕሪ ሓይሉ ይቐፅል ናብ ዝብል መፍትሒ እናኸድና ንመፅእ ዘይከኣሉ ዝመስሉ ነገራት ግን እናኸኣልና መፂና ሕዚ እውን ዘይሕለፉ ዝመስሉ ነገራት ኣብ ምሕላፍ ንርከብ ተፀባይነት ሙሉእ ንሙሉእ ቀሪፍናዮ ከም ዋሕስ ስራሕ እንትንጅምር ካብ መንግስቲ ዝኾነ ዓይነት ቅድመ ድጋፍ ኣይሓተትናን ካብ ዝኾነ በዓል ሃፍቲ ካብ ዝኾነ ባንኪ ኣቐዲምና እዚ ኢንቫይሮንመንት እዚ ተዝፍጠር እዚ ኩነታት እዚ ተዝፍጠር እኮ ክንሰርሕ ነርና ኢና ናብ ዝብል ስልሒት ኣይኣተና ብዘለና ኣብ ዘለናዮ ኮይና ምስ ምሳና ዘሎ ኮይና ንጀምር ሕዚ ብዘለና ዓቕሚ ንጀምር ዝጎደለና መንገዲ ናብ ማላእና ክንከድ ኢና ኢልና ጀሚርናዮ ተፀባይነት ሙሉእ ንሙሉእ ቀሪፍና እዚ ኩሉ እንትኸውን ዋሕስ ካበየናይ ፕላኔት ዝመፁ ሰባት ስለ ዘጣየሽዋ እዩ من سلزهونا ينحنا إذا سجمزي كنحلفه عبد سجمزي كنا كنسجم ولا قا خندت نتلمو أيهون ولا قا خندت نحاسبو أيهون جن كابجيزي نابجيزي كنسجم زخالنا تاي سلزهونا حساباتنا سلزنا سراي كاليكون clearly حزتها لنا انتهي كي قد لنا انتهي كددلي كميكة هم زقودوا لنا نمال أنا نخدم زبل clearly حساباتنا نسيرنا فلا ما يحسابنا كم وحسب ودا درينا حبرا وعقمين حبرا وربحنا إحنا بلاتفورم نينا real estate industry نهندس زلنا ناي ودسب منبر يزخون جزا مسرحي يزخون جزا إحنا نهندس زلنا بزحات دماز product زيدولي ويم نجرجن بناتنا عقم ترح زي زعوة يكونن سلزي مريت زلك نعا أنت كونتراكتر نعا أنت مخار أنت بعلمي نعا جذب زلك ونعا بزي فاينانس جبر بحبر نسرح نرخب كل ريسورس ببين خوينو ترجم زي فتر زنبر عقمتات بحبر نجورن زنت أكيو حد عوي عقم يفتر بوزر كبر حد ما نكافله بين مين فتحو جيرنا نكافل ليلنا بزحسب بيجو زي قالتني تايكرب حلا يخل مساخم كوينة تسريح زبل نابتكالنا ممساء جميرو نسخنا محدرن تفتحون نتكنا قصلن جميرنا حزون حبرا وعقمنا حبرا وربحنا نمتش الرشاء نايزي سبسابانا معصو سلزغول زلكم كل حزكم أقل قلتنا بمجزء أخوان خليو مسانا مسرح أخوان خليو عدمنا نايز مدبزي وانا عدمنا يزغول قال لي كنت بعزام مني كم تقدم زولكو تقرأي أبدخنت إنها اللوت دخنت إيكونومي دخنت نايسنا البونا دخنت ناي تسفى إنها اللوت as if أو ما أخلها فتقم زلنا أكت خنقبر بريتند خنقبر كنا مثل قبو إيكونن سلازي ناي ريسورس واحدة اللو زترخب ريسورس قطع بيزد بزخونا من قدي خنتكمل خنكئل لنا زبل قطع باوي جزين نقطب جنزب نقطب قلبت نقطب زي حدث راح مسروح راح زي كونه جزء قلبت جنزب بزقط من قد تسرح دزبل ناي كل جزء تشيك نجورو ميتد ناي قدم عاوتنا ولا نيرو سالساي مفلينا تمالز خدنا له من قدي تمالز تتقمنا له ميلا
تمالي زرخبنايو وصيتي خمس زخل تمالي زرخونايو وصيت خنمص اون انتلنا دما ناي تمالي زنبره انفايرمنت كللو اب تግራይ دمو ناي تمالي انفايرمنت يلن دايناميك زغون لوطي زلو صباح زي كسرح يلكا دقيسكا نغون تتلعل نسخ تسرحل زي تخل كنتا تفطيرو يخا تلعل سلاذ قدن نتم علتاوي نتو وقتاوي كرايسس كوب اب زغبر ميثود ديفلوب مغبار يدل نيرو زيون كم مفلينا غيرنا حزنا يمصينا ستاك زي مغبار زي انا هنغبر زلنا لنا تطون زي مبال نحنا ستاك زغورنا يفت جنرال علامه جنرال علامانا صقم منبر مسرح غزا تግራይ خنفتحينا ابزي دما سرح عدل كنفترينا فتحاو ترف دما نابالات كنمصينا